ባይ ዘ ወይ ቅድሚ ናብዛ መልስኻ ምኻደይ እንታይ ይብሉኒ ቀንዮም መስለካ? ምስ ማዕበል ተባኢስኩም ዲኹም ክብሉኒ ቀንዮም። ኣታ እንታይ ወሪድኩም ኣታ ምስ ሓውካ ዶ በኣስ እዩ እየ ክብሎም ቀኒ። ብዝተፈላለየ መንገዲ ካብ ሃገር ዝወፁ ምስ ተመልሱ እንታይ ከም ዘጋጥሞም። ንገርዎም። ዝሰምዑ ተኾይኖም ክሰምዑ፣ ዘይሰምዑ ተኾይኖም ኩርማጅ ኣለና። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅየ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሎ ቪድዮታት እኒኡ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝተመችኩም ላይክ ላገበርኩም ጀምሩ። ሓት እስኪ ንኸላ ቪድዮና። እስኪ ሓት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር። ብጣዕሚ ዝገረመትኒ ቪድዮ እያ። እስኪ ሪናያ ንመለስ። ሰለስተ ጀምሪ። ሓደ ኸ ኣድሪቓታ ሓት ኣብ ርእሱ ዝነበረ ነገራት ኣጥፊኣትሉ። ወይ ጭካነ፣ እዚኣማ ቂም ነይርዋ እያ ሓት። እንታይ ዓይነት ጸወታ እዩ እዚ? ሕደጉ እባ ሕደጉ፣ ርእስኹም ከይትሓሙ። እዋ። ቦታ ክሕዝ ሕጂ? እዋ፣ ቦታ ክዓጽኑ። ወዲ ገለ። እዚኦማ ማለት ዝኾነ ትቀያየሞ ዶ? ዝኾነ ትቕየሞ እሞ ሓደ ሰብ ካብኡ ዝኾነ ነገር የድልየካ። ኣሚኒ እዚ እንታይ ኢላ ለውጢ ድዮ? ምስኪናይ። ክልቲኦም እዮም ተወፂዖም፣ ክልቲኦም ተጎዲኦም። ኣረ ረሕረግ፣ ኢዳ ብጣዕሚ ልቑንዚ ለለ ዝና ሕሰቦ እሞ ይቅር ዝዓብዩ ሃይላንድስ። እዛ ሃይላንድ እዚኣ እኳ ኣብዚኣ ከምዚ ገይሩ ርእስኻ ተወቂዕካስ ኢማጂን ብጣዕሚ ልቑንዚ። ስማ፣ ስማ። ዲና? ኣብ ሓደ ጣውላ ኮንካ ትቕርብ። ኣስሒትዋ። ሰሓቑ ንስኹም ላ እንታይ ረኺብኩም? ባዕላ ተመሊሳ መፂኣቶ። ቀቲልዋ እዩ። ኣይ ብቻ እስከ ሓት እቲ ቪድዮ ከምቲ ዝሪአኹም ወይ ዝመስል ንቐፅል እስከ ናብ ቪድዮና። ሃይ ጀምዓ ፋጬ ካብ ሰምበል። እዚኦም ትርእይዎም ዘለኹም ከዓ ደቂ ገዛውትና እዮም። እዞም ክልተ ግን ደቂ ገዛውትና ኣይኮኑን። ርኢኹሞ ዶ? ሰረቕቲ። ጋይዝ፣ ሕጂ ካብ ሓደ ፍግራ ኣለና። እተን ካብ ትምህርቲ ዝፍደሳ ሓራሙ በዚአን ወይ ጉድ። ኣልፋ ንዐን ክንረኽበን ኢና። ንሓንቲ ከርግጻ እየ ወይ ከዓ ክርገጽ እየ። ጋይዝ፣ እተን ሓራሙ ክመጻ ኣይከኣላን። ምኽንያቱ ከዓ እቶም ቅድመይ ካብ ደገ ዝመጹ ወሲዶመን ጸኒሖም። ካልኦት ስጋብ ዝግቡዛ ክንጽበ ኢና። ክሳብ ሽዑ ግን ታፕ ታፕ ግበሩ። ጋይስ፣ ሰለስተ ኣንበሳ መምለሲ፣ ሰለስተ ኣንበሳ ጊፍት በጃኹም። ምንም በቃ ኤኣይ ዝበሃል ነገር ምንም ኣብዚ ሕዚ ሰዓት ምንም ኣይተኻእልን ኢኻ። እስኪ እዚ ከዓ ሶሪ፣ ቢራ ክንጭብስ ኢና ይብላ ኣዴታትና ኣብዚ እኒኣ። ኣቲ ስላስ ቡና እኮ 1000 ቅርሺ ኣትዩ። ዋእ፣ እሞ ደጊም ደኣ ቢራ ክንጭብስ እምበር ትርሓሰይ። ወይ ኤኣይ፣ ኤኣይ ተኣምር እዮም ነሪና ኣለዉ። ወይ ጉድ። እሺ፣ ኣብዚ ከዓ እስኪ ሓበሻ ጭኑቕ ይብለና ኣሎ። ሰላም ብራዘር፣ ንዝተመረቐ ሰብ ኮንግራ ንብሎ፣ ንዝሞተ ሰብ እንታይ ንብሎ ንገረኒ። እንድዕላ ዲኻ? ስደት ኣይኸኣለን ጭንቀት ኣለና። ማለት ብዛዕባ ልሞተ ሰብስ ንምንታይ ኢልካ ኢኻ ትጥይቖ? እንታይ ገይርኩም? ዝሓውና ስደቱ ይትኽእሉ ወይ? እንታይ ገበራ? ወይ ጉድ። እሺ፣ ኣብዚ ከዓ እስኪ ናይ ዳዊትና ናይ ዓለም ቡሻዕ ቪድዮ እስኪ እኒኦ ሪና ንመለስ። ስማዕ እንዶ ክሕክይካ። ፍቑራት ብሬክኣፕ ምስ ገበሩሲ፣ ንምንታይ እታ ጓል ይጥዕማ፣ እቲ ወዲ ከዓ ጨንጓዕ ማንቲለ ይመስል? ንምንታይ እቲ ትጸርፈላ እያ ሕዚ ዓለም ቡሻዕ ቀስ ኣቢላ ትጸርፈላ ሓት። ወይ ጉድ። ዝኸፍኦ? ሃይ ጆና። እቲ ወዲ ባራ ከፍኦ፣ እታ ጓል ከዓኒ ዝያዳ ትጽብቕ ገለ ብሬክኣፕ ምስ ገበረት። ኣውፂዋ። ከመይ ወዲ ከተሰበሪ እንታይ ማለት እዩ? ኣውፂዋ። ዝተፈላለዩ ዘይትብል ትግርኛ። ኮልታፍ። ኣረጊት። ንዓኻ ደኣ ወይ ዳዊት ሓሪቑ፣ እንታይ ኢላ? ጥዕመኪ ጓል ጥዕመኪ ዝነብር። ሳሬት መሲልኩ። ሳሬት ወረ ሳሬት። ኣይ ዳዊት። እሺ፣ ንቐጽል። ስርዓት ናይ ስራሕ ከለኻ ኣባ ትሽኮር። ስርዓት ዘለኻ ኣባ ጉንባሕ ዛግራ በላ እኮ ጌርካ እዛ ጉዳይ። ኖ፣ ናይ ብሓቂ እየ። ስምዒ እንዶ ግዳ። ንባዕልኺ ዘይቲ ምቕያር ተኣበኽስ እዛ ማኪና ኣባ ዘክርያ። ስዲ። ዘይቲ። ተረዲእኩም እዩ። ሕጂ በቃ ከምኡ ኢልካ ኣለኻ። ሓደ ዘይንድረር ኬፍ ዘለዎ ድራር ምድረር እኮ ነይራ። የእይ ዘሪጋስ ኣድሪካ ጽባሕ ክትሰደኒ። እዛ መኪና ዓርያ ኣነ ከማን ድራርካ ናፊቐዮ ኣለኹ። ኣነ ክሰድዮ ዓርያ ትህኒ እስከ። እሺ፣ ዘይቲ ምቕያር ጽቡቕ እዩ። ንቐጽል። ኤርትራ ክንደይ ዞባታት ኣለዋ? ጥቀሰን። ኤርትራ ትሽዓተ ዞባታት ኣለዋ። ወዲ ሸርሙጣ ኢለ ኣለኹ። ግደፉ፣ ሕደጉ፣ ሕደጉ። ብግዜና ኣይትላጎጡ። እሺ፣ እሺ፣ ንቐጽል እስኪ። ኤርትራ ክንደይ ዞባታት ኣለዋ? ሓደ እስኪ ኣዛቦም ከምኡ እናገለጽኩም ንቐጽል። ሳይ ሰብነ። በስመ ኣብ። ዳሕና ዲኻ? ጽቡቕ፣ ከመይ ኣለኻ? ኒና ወድነይ፣ እንታይ ጠፊእኻ? ኣለኹ፣ ኣለኹ። እንካ እስከ፣ እንካ፣ ሓዝ እስከ። ባይ፣ እውነት ዝተባረኸ ብሕዝ እናበላዕኹ ነይረ። ብሓቂ? ቺርስ። ቺርስ፣ ቺርስ። ቺርስ ወድነይ። ንጥዕና። ንጥዕና፣ እንካ። ቺርስ። ጽናሕ፣ ጽናሕ። እንካ። ዝጀረካን ከምፀ እየ፣ ሚሊ፣ ኣይትደፋፍእኒ። እዋ፣ ከቢድ። ዝጀረካን ከምፀ እየ፣ ኣይትደፋፍእኒ። እዋ፣ ኣምፃዮ፣ ኣምፃዮ፣ ከቢድ። ከመይ ከኒኻ? እንታይ ኢልካ? ከመይ ኒኻ? ኣብ ገዛ ኣለኹ። ባያ። ፈሊጡ እዩ። ሚሊ ንዓ፣ ባያ። እንታይ ኢልካ? ኣይትስማዕማዕና ኢለ ሓደ ሓደ መዓልቲ ጭብጥ ኣብለኒ። ኣበይ እኒኣ? ከመይ ኒኻ? ከመይ ኣለኻ? ዳሕና ዲኻ? ከመይ ቀኒኻ? ቤላ፣ ኣምላኽ መስገን፣ ከመይ ኣለኻ ሳ? ቤላ። ምስ ጂኒ ገለ ወዳዲእኻ ገለ ኢሎም፣ ከመይ ደኣ እዚኣ ጉዳይ? እንዳ ደኣ መሓባ ገለ ዳኺላትካ ዳ ወዲ ሾይ? ዋ፣ ናሕማ ክጥይቐካ፣ ኣይተውሓጠልኻይ ዲባ? ኖ፣ ኖ፣ ኖርማል፣ ኣነ ደኣ ማሽን፣ እንታይ እሞ፣ ጉዳይ ኣይኮነን፣ ተረዲእኻኒ፣ ኖርማል። ንሳ እንድሕር ፈትያትካ፣ ኣነ እንታይ ጉዳይ መዓስ ኮይኑ፣ ዋላ ጎሪላ ዘይትፈቱ። ዋ፣ እሞ ዋ፣ ኣሰል። ጎሪላ ድያ ኣነ? ዎ፣ ኣነ እኮ ይበልኩ ወዲ ሾ፣ ዋ፣ ንዓባ። ንስኻ ኸ ናይ ካልኣይቲ ከይተፋልጠኒ ዲኻ? እንታይ ደኣ ጌርካ ደኣ? ምሽ ተዘራሪብና ገለስ ብዛዕባ እቲ ዓቢ ጉዳይ ገለ ምሽ ጌርሊ ተባሂልና ገለ እንታይ ደኣ ጌርካ? ምንም ፈተና ይቐኒ ሚሊ ሓወይ፣ እግዚኣብሔርን ፈተና እዩ ነይሩ እኮ። ኦኬ፣ ቤላ፣ ቤላ። ፈተና፣ ኦኬ። ፈተና ኢና ግን። ባዕልኻ እንዲኻ፣ ባዕልኻ እንዲኻ ንጻወት ገለ ትብል ነይርካ፣ እንታይ ደኣ እሞ? ንዓሞ ንጫወት ኢደ፣ ንዓ ንጫወት፣ ሕዚ ዋላ ንዓ ንጫወት። ዋላ ሕጂ? ኣብ ደስ ዝብለካ ሰዓት። ሕጂ ግን ብርእስኻ ተንተኸል ተይልካ ትከል እያ። ይትከለልካ ኣለ ግን ክተኽለካ እየ ብርእስኻ። ጽረፋ ተይልካ እንዲያና ክጸርፋ ድያ? ኣይ፣ ነ፣ ነ፣ ኣይጸርፍ። ዲያና ማይ ጸርፋ እያ፣ ኣትዩ ፍቕሪ። ኣረ፣ ንዓነይ። እንታይ ዓይነት ጸርፋ እባ በለኒ? ሕማቕ ጸርፊ እኮ ኣይኮነን። ዋይ፣ ሕማቕ ተለይ ኮይኑና። ዲያና ፍቕረይ፣ ፍቕረይ ወዲአ ኣለኹ፣ ገለ መለ ምሳኺ። በቃ ብዙሕ ሰብ ተቃዊሞም እዮም፣ እዚ ጉዳይ ኣነ በቃ ኢደይን ሳሒበ ኣለኹ ገለ ትብል። እሞ ሚሊ ሓወይ፣ ዝተቃወሞ ሰብ የለ፣ ሰብ ባ ደስ ኢልዎ። ዕልልልልል ገለ ተባሂሉ ለይረኣኻ። ኤርትራ በለለ። ያ፣ ወይ ከዓ ነዘምሮ ኢና። ፋሚሊ። ብሩዝ እንተኽሉ ኢና። እንዲያውም ታፕ ታፕ ፋሚሊ ኩላትና እስኪ። ወይ ጉድ ሚኪ። እሺ፣ ንቐጽል እስኪ ሓት፣ ኣብዚ ከዓ እስኪ ዴቭ፣ እንታይ ፎቶ እኒኦ? I love ዳዊት ወዲ ሃይለ ትብል። እንታይ እያ ኮይና እዛ ሶልያና ማርያም? ብጣዕሚ እያ ቀና እዛ ቆልዓስ። ማት ዝኾነ ኣብ ጽቡቕ ኩነታት ኣይኮነት እዩ ዘላ ሕዚ፣ ግን በቃ ትቐንእ ብእንትናስ ትቐንእ እያ በቃ ሕዚ። በሊ፣ እሱ ከምኡ በሊ። ከምኡ በሊ፣ እዚ ቅጽዓት ኣይኮነ። ምሳና ዘየለ ሰብ ነው። እንታይ እሞ እዚ ቅጽዓት፣ ቅጽዓት ድዩ? ለዓይ ኣዕርኽቲ እንዲ የለ ደሓን ግረፍ። ግደፍዮ፣ ግደፍዮ፣ ምሳና ዘየለ ሰብ ሓቅኻ ኣቢ። ኖ፣ ከምዚ ዲስረስፔክት እዩ ክኸውን። ምሳና ዘየለ ሰብ ኣይነልዕል። ዝኾነ ሰብ። ሓቅኻ። ጋር ቀና እንድያ ኮይና። እዞም ዝሃቡኒ ኢኹም ካልእ፣ ካልእ። ወይ ሲልቫና። እሺ፣ እስኪ ብዚ ከዓ ኣሕዋት፣ ሓደ ኩናት ተጀሚሩ እኒኦ ብናሆምና ብዳህላክ መሰልቲ ምናምናም እስኪ ንረዮ። ሓቀኛ ፍቕሪ ዝሕዛ ንጓል ምስ ወለደት እዩ። እዚ ቅድሚኡ ዘሎ could be life story። እቲ ናይ ብሓቂ ፍቕሪ ዝሕዛ ግን ምስ ወለደት እዩ። ስለዚ ውላድ ስቕልካ ኮንካ ንሕክምና ከድካ ትወልዶ ከብድኻ ጸንሕ። That's not the behave shift ካ ትገብር። So more ምእንቲ ውላድካ ክትነብር ትጅምር፣ ምእንቱ ክትሓሊ ትጅምር፣ ሪስፖንሲብል ክትወስድ ትጅምር፣ ብዛዕባ ዓለም ብዛዕባ ከባቢኻ ክትሓስብ ትጅምር። So እዚ ኸዓ ንሓንቲ ሰብ ኣደ ዘብላ፣ ኣደ ዘብላ ስለ ዝወለደት ጥራይ ኣይኮነትን። ኣደ ዘብላ እቲ ቢሄቪየር ሽፍት ስለ ትገብር ዘላ፣ ብዛዕባ ኩሉ ሰብ ክትሓስብ ትጅምር። So እዚአን ዘይወለዳ በንጻሩ ግን they are more aggressive። ኩለን ከምኡ ኮነ ሓንቲ ባህሪ ከ ኣላ ክርዳእና ዘሎ ብዛዕባ ኣዋልድ። ሓንቲ ሲንግል ዝኾነት ጓል ኩለን ኣዋልድ ሲንግል ክኾና እያ ትደሊ። እታ ዘይወለደት ጓል ከኣ ኩለን ክወልዳ ይደልየና። ምኽንያቱ ኣተሓሳስባ ናይ ጓል ኣነ ክዕወት ኣለኒ ወይ ኩሉ ሰብ ክዕወት የብሉን እዩ። So ኣብነት ክህበካ፣ ክልተ ዝተባእሱ ኣወዳት እንድሕር ኣምጺኻዮም፣ 50 ቅርሺ ንጸላኢኻ ክህቦ እየ ወይ ከቃጽላ እየ እንድሕር ኢልካዮ፣ ደሓን ንጸላኢ ሃባ ይብለካ። ካብ ትቃጸል እታ ገንዘብ ንጸላኢ ሃባ። ንክልተ ዝተባእሳ ኣዋልድ እንድሕር ኣምጺኻየን ግን ንጸላኢኻ እዚ 50 ቅርሺ ወይ ከቃጽላ እንተ ኢልካዮ ኣቃጽላ ይብለኻ። That's how their mindsets work. So እዚ ክርዳኣና ኣለዎ። ስለዚ ከምዚአን ዝበላ ኣዋልድ is very, very dangerous ንሶሳይቲ። They're very dangerous። ንወላ ሓደ ሰብ ኣይፈርሓን እየን። ንኣምላኽ ኣይፈርሓ፣ ንገለ ኣይፈርሓ። So እዚ እዩ ከዓ እቲ ሓደገኛ። ከምዚአን ዝበላ ሰብ ክመጻ እንከሎ ኣብ ሶሻል ሜድያ ንኹለን ሲንግል ክገብረን እየን፣ ንኹለን ከም ዘይወልዳ ክገብረን እየን። ምኽንያቱ ንሰን ኣብ ርእሰን ዘሎ ኣተሓሳስባ ወይ ኣነ ክዕወት እየ ወይ ዝዕወት ሰብ የለን፣ ብድሕረይ ሳዕሪ ኣይብቆላ ዝዓይነት ኣተሓሳስባ እየን ዝሓስባ። ተረዲኻኒ? So ሳልሳይ ከዓ ወላ ተጋግየን ከለዋ፣ this is a problem ከዓ፣ ተጋግየን ከለዋ እዚ ጌጋኻ እንድሕር ኢልካ ኣይቅበልኻን እየን። ኦልዌይስ መመኽነይታ ኣሎ። So እንታይ ኮንኪ ዘይወለድኪ 20ታት በፂሕኪ ክትወልዲ ግባእኪ እንተልክያ፣ ክንድየ ተጋግየ ዕድመ ኣብ ካልእ ኣጥፊአዮ ወይ እዘን ዝመፃ ዘለዋ ኣዋልድ ክትወልዳ ኣለክን ኢለን ክንዲ ዝመኽራ፣ ኖ ኣለዋ እንዴን ካልእ ኣዋልድ ኣምላኽ ውላድ ዘይሃበን ዶ ገለመለ ዶ ገለመለ ይብለኻ። It's two different agreement። ኣምላኽ ዘይሃባን ብምርጫን ዘይወልድ it's just completely two different። ግን ክንዲ ናተን ሚስቴክ ተቐቢለን ክዕርዮ ዝፍትና፣ ንስኻ እንተዘይጌርካዮ ንዝመፅእ ዘሎ ወለዶ ክትዕርኻ ትፍትን። ኣነ ንድሕሪ 2 ዓመት 3 ዓመት I don't care፣ but እንተ ደኣ ዘይወሊደ ግን ዋላ እቲም ብድሕረይ ዝመፁ ዘለዉ ኣዕሩኽተይ ወይ መሓዙተይ ወይ ምንኣስ ኣሕዋተይ ክነግሮም እየ ውላድ ኣገዳሲ ምዃኑ። ተረዲኻኒ? It's just how the mentality work። It's not because ኣነ ስለ ዘይተዓወት ኩሉ ሰብ ክዕወት የብሉን። ከምዚአን ዝበላ ኣዋልድ ግን very, very, very dangerous። ኣነ ቀደም ዝዝከረኒ ፊልም ክርኢ ከለኹ እዚአን ኪንግ ወይ ሓላፊ ገለ ክቐትሎ እንድሕር ደሊኻ ከምዚአን ዓዋት ኣዋልድ ክትስደሉ፣ እዚአን ውላድ ዘይብለን 30ታት ዝበፅሓ ከምኡ ጌርካ ነቲ ኪንግ ትቐትሎ። ምክንያቱ they willing to do anything። They don't care about anything። እንድሕር ወሊዳ ግን እታ ሰበይቲ ትሓስብ እያ፣ ንወዲ ደኣ ከምዚ ክረኽቦ እንድዩ፣ ኖ፣ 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 ንደቀ ደኣ ከምዚ ክኾን ድዮም። So እዚ ኸ ኣደ ዘብላ፣ ኣደ ዘብላ ሓልዮትን ፍቕርን ኣብ ካልእ ነገር ክትገብር ምስ ጀመረት እዩ። ስለዚ ከምዚአን ዝበላ ኣዋልድ ሓደገኛታት እየን። ኣነ ብዛዕባ ክዛረብ ኣይጀመርኩን ወይ ብዛዕባ ክዛረብ ኣይደለኹን፣ ባዕላ ግን ብዛዕባይ ተዛሪባ። So that's the reality። ሪያሊቲ ሓቂ ኸኣ ከምዚአን ዝበላ ኣዋልድ very, very ቃል ብላችሁ መጠቀም ምስ ሸይጣን እስኪ ኣሕዋት እቲ ቪድዮ ከምቲ ዝሪኦኹሞ ዝመስል፣ እስኪ ኣብዚ ከዓ፣ ኣብዚ ይፀርፉ እንዶ እስኪ እዚአን እውን ርኢና ንመለስ። ምስ ሸይጣን ቃል ኪዳን ስለ ዝኣሰራየን ሰብኣይ ኣይንደሊና ዝብላ። ብቻ ናይ ናሆም ቪድዮ ከምቲ ዝሪኦኹሞ ዝመስል እስኪ ሓሳብክን ኮመንት ላገለፅክን፣ በተለይ ደቂ ኣንስትዮ እስኪ ሓሳብክን ኮመንት ግለፃ። እስኪ እዚ ከዓ ሓደ ክልተ መምሃሪ ቪድዮታት ኣለዋ። እስኪ ርኢና ንመለስ ኣሕዋት። እዚ ሕልምታትና ኣይውዳእን እዩ። እዋ። ደቂ ሰባት ብዙሕ ግን ኢና ንሓልም። ሓንቲ ነገር ብፍሉይ፣ ብፍሉይ፣ ብፍሉይ ኣብዛ ሰዓት እዚኣ ክትጭብጣ ሃረር ትብላ። ኣነ ደኣ ክጭብጣ ዝደሊ ደኣ ምዉቕ ሓዳር እየ ዝደሊ። ኣሰይ! እ? ካብቲ ብዙሕ ድሌታት ናይ ወዲ ሰብሲ ምጭውቲ ጽብቕቲ ሓዳር ኬፍ ዘለዋ። እንታይ እስከ ተጸቢካ ጸኒሕካ ከምዚ ኣብ ሞያኻ ጥራሕ ኣተኪርካስ ከምዚ ክኸውን ምደለኹ፣ ከምዚ ክጭብጥ ምደለኹ ክትብለኒ ተጸቢካ? መጽእ እንድዩ ምስ ግዜኡ፣ ሰዓቱን ግዜኡን። ግዜ፣ ዕድመ፣ ኣሕዋት፣ ዕድመ ክበጽሕ ተሎ በቃ ሓዳር ኣድላይት እያ። ውሳኔ። ኤክሰለንት። ናይ ብሓቂ ጽቡቕ መልሲ። ክሳብ ሕጂ ሓዳር ኣይገበርካን ኣለኻ ጆን፣ እንታይ እቲ ምኽንያት? እዋ፣ ሓዳር ደኣ እሞ ከቢድ እዩ። ሓዳር ኣነ ከም ፈቲነዮ ማለት ኣይኮንኩን ከቢድ እዩ ዝብለኪ ዘለኹ፣ ግን ሓዳር ክትገብር እንድሕር ኮንካ ርእሰ ምድላው ድበሃል። ገንዘብ ምድላው ደይኮነስ ርእሰ ምድላው። ብሓቂ። ዝሓዝካ ሒዝካ ዋላ ብዕድመኻ፣ ዕድመኻ ኣነ ኣይርድኣንን እዩ። ዕድመ ዋላ ዝኾነ ዕድመ ብጻሕ ሓዳር ከቢድ እዩ። ሓዳር ምኽንያቱ ንሪኦም ብዙሕ ነገር ስለ ዘሎ፣ ኔጌቲቭ ማይንድ ይኾንኩም ትጥምቶ ዘለኹም፣ ፖዚቲቭ ማይንድ ግን እንታይ እዩ እቲ፣ ተዳሊኻ እንድሕር ኣቲኻዮ ኣይትፋታሕን ኢኻ። ተረዳዲእካ እንድሕር ኣቲኻዮ ጸገም ኣየምጻልካን እዩ። ተረዲእክኒ ኣለኺ? ኣብ ዝኾነ ኸዓ ኣይትወድቕን ኢኻ። ተሰማሚዕካ ኢኻ ክትከይድ ንዘለኣለም ማለት እዩ። ስለዚ ኣነ ርእስኻ እዩ ክዳሎ ዘለዎ እምበር፣ ወዲ 30 ኮንካ፣ ወዲ 35 ኮንካ፣ ወዲ 22 ኢኻ ክትምርዖ ዝግባኣካ እዩ ገለ ድበሃል ኣይርድኣንን። ኣይተመርዓኹን፣ ኣይወለድኩን። ከመይ ዓይነት ጓል ኢኻ ክትፈቱ እስከ? እምባእ፣ ከምዛ ከማኺ። ብእውነት? እዋ። ተጻመዱ ማለት፣ ኔኹም ወዶ ተጻመዱ። እታ ኣምላኽ ዝበላ ንዓይ ክትመጽእ እያ። ላ፣ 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 ንስኻ ሕጂ ከም ሰብ፣ ከም ወዲ፣ ኩልናስ ነናህና ክራይቴርያ ኣለና። ኣነ ዝደልዮ ዓይነት፣ ከመይ ዓይነት ወዲ እየ ዝደሊ ነብሰይ ይፈልጣ እየ። ንስኻ ኸ ከመይ ዓይነት ጓል? ሜቢ ካብዘን ኣጓላት ሰን ኣነ ክኸውን ይኽእል እያ ትብለለ ትኽእል ኣሕዋት። ኣይፍለጥ እኮ። ማለት እሳ ሲንግል ትኾን ትኽእል። ኣይፍለጥ እዩ። ማለት ኣበይ ከም ትጋነ ኣይፍለጥ እዩ። ና። ኣንታ ምዉቕ ሓዳር ክትገብረልካ ትደልያ ጓል ኣንስተይትስ ከመይ ዝበለት ክትከውን እያ ትደልያ? ኣነ እንታይ እየ ዝደሊ? ከምዚ፣ ከምቲ ንሰን ብዙሕ ካባና ዝጽበያ፣ ንሕና ካበን ብዙሕ ስለ ንጽበ፣ ሰልፍ ኮንፊደንስ እንድሕር ኣሎ፣ ኣነ ልዕሊ እዚኣ ዋላ ሓንቲ ነገር ኣይደልን እየ ጓል። ዋው። ርእሰ ተኣማንነት ዘለዋ ጓል ደስ ትብለኒ ማለት እዩ። ዋው። የሳይ፣ እስኪ ኣሕዋት ናይ ዝሓውና ቪድዮ ከምቲ ዝሪኦኹም ወይ ዝመስል፣ እስኪ እዚ ከዓ ናይ ለጉቢባ ሓንቲ ቪድዮ ኣላ ሪእና ንመለስ። ክሳብ መዓስ ኢኻ ሓያል ብዘየገድስ ሓደ መዓልቲ ብታሕቲ ደሎ ክድይበካ እዩ። ህይወት ከምኡ እያ። ተመን ብህይወት እንከሎ ንጻጸ በልዖ፣ ተመን ምስ ሞተ ኸኣ ትጻጸ ንተመን በልዖ። ታሕቲ ዝነበረ ላዕሊ፣ ላዕሊ ዝነበረ ታሕቲ ኣብ መንገዲ ግድን ምርኻቦም ዘይተርፍ እዩ። ናይ ግዜ ሕቶ እዩ። ኩሉ ግዜ ሓያል ኮይኑ ዝነብር የለን፣ ኩሉ ግዜ ኸ ሰነፍ ኮይኑ ዝነብር የለን። ሎጂክ። የሳይ፣ የሳይ። እስኪ ኣሕዋት ከም ትሪኦኹም ወይ ዝበዝሕ፣ እስኪ እዚ ከዓ ናይ መጨረሻ ቪድዮታትና ክኾኑ ኣብዚ እኒሄው ሓደ ክልተ ቪድዮታት ኣለዉ። እስኪ ኣብ መጀመርያ ኣብዚ እኒሄ ሓፍትና ኣብ ጽቡቕ ኩነታት ኣይኮነትን ዘላ፣ ርእሳ እውን ቆሪጻቶ፣ ማለተይ ጸጉር ነይርዋ እዩ፣ ሕዚ ቆሪጻቶ እያ ዘላ። እስኪ እቲ ቪድዮ ሪእና ንመለስ። እዛ ሓፍትና እዚኣ ከምቲ እትርእይዋ ዘለኹም እዩ ዝመስል፣ ማለት ጸጉራ ቆሪጻቶ እያ። ናይ ሕዚ መብዛሕትኡ ግዜ ማለት ዝኾነ ሕማም ክትሓምም ተለኻ ኢኻ ወደ ጸጉርኻ ትቆርጾ። ሜቢ ከምኡ ለ ክኾን ይኽእል እዩ፣ ኣይፍለጥ እዩ። ብቻ እስኪ እቲ ቪድዮ ከምቲ ዝሪኦኹም ወይ ዝመስል፣ ለዛ ሓፍትና ምሕረት ይሃባ። እስኪ ሓሳብኩም ኮመንት ላገለጽኩም። እስኪ እዚ ኸዓ ሓደ ሓደ ቪድዮታት ኣለዉ ብዛዕባ ዳኒ ሓውና። ሓዳር ጌርኪ ነይርኪ ዶ? ንሰበይቱ እዮም ላጠይቐዋ ነይሮም ትማሊ። ቅድሚ ሕጂ ሓዳር ጌርኪ ከም ዝነበርኪ ሰሚዐ እሞ ከመይ ይመስል? እሺ። እወ፣ ተመርዐ ነይረ። ግን ኣብ ንኡስ ዕድመይን ጌጋ ውሳነን ስለ ዝነበረ እዩ ክልቴና ክንረዳዳእ ኣይከኣልናን። ብናይ ክልቴና ርድድእ ከኣ ኣብ ሓዳር ኣይበጻሕናን፣ ተፈላሊና። እስኪ እቲ ቪድዮ ከምቲ ዝሪኦኹም ወይ ዝመስል፣ እስኪ እዚ ከዓ ብዛዕባ ዳኒ ሓውና ትማሊ መልሲ ሂባ ነይራ እያ ሰበይቱ ማለት እዩ። ካብ ኢትዮጵያ ምስ ወፀ ድሕሪኡ ደሃዩ ኣይረኸብናን ትብል ነይራ። እስኪ እዚ ከዓ ሓደ ኢንፎርሜሽን እዩ። እስኪ ሪና ንመለስ እቲ ቪድዮ እሞ። ብዝተፈላለየ መንገዲ ካብ ሃገር ዝወፁ ምስ ተመልሱ እንታይ ከም ዘጋጥሞም? ንገርዎም። ዝሰምዑ ተኾይኖም ክሰምዑ፣ ዘይሰምዑ ተኾይኖም ኩርማጅ ኣለና። እስኪ ኣሕዋት ናይ ዳኒ ብታሕቲ ገይሮም እዮም ኤዲት ገይሮሞ እኒአው። ማለተይ ካብ ሃገሮም ወፂኦም ዝተመለሱ ሰባትስ ማለት ከምዚ ንኣስሮ ኢና ምናምን ነገር እንዲ እኒኦ ቪድዮ ከም ኣምሲሎም እዮም ሰሪሖሞ እኒአው። እስኪ ብቻ ሓሳብኩም ኮመንት ላገለጽኩም ዳኒ ሓውና ለ ተረኺቡ፣ ማለተይ ካብ እስሬት ሃሊለ ካብ እስሬት ወፂኡ መልሲ ክህብ ኢልና ተስፋ ንገብር። ጽቡቕ ነገር ይምነየሉ ኣሓት። እስኪ ሓሳብኩም ኩሎም ኮመንት እናገለጽኩም። ባይ ዘ ወይ ቅድሚ ናብዛ መልስኻ ምኻደይ እንታይ ይብሉኒ ቀንዮም መስለካ? ምስ ማዕበል ተባኢስኩም ዲኹም ክብሉኒ ቀንዮም። ኣታ እንታይ ወሪድኩም ኣታ ምስ ሓውካ ዶ በኣስ እዩ እየ ክብሎም ቀንየ። እዚ ስራሕ ሒዙኒ ስለ ዝቐነየ ብኸምኡ ኢና ተጣፊእና። ስለዚ ባእሲ ብልናን ደቂ ሓወቦይ፣ ምስ ሓውካ ባእሲ የለን። ስለዚ ማዕበል ዓርከይ እቲ ምጥፋእና ከምኡ መሲልዎም ስለ ዝቐነየ ስድራና፣ ወላ ሓንቲ ሽግር የለን በለለይ። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመልሰ ምስ ቻናል እዚ ሰብስክራይብ ምግባር ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።